تفلط ده دقنا يمهارو ويكا يردهم كم زلو بخمي نفلط إذا خاب حدا عمت كساب حموشت عمت ندلو هتعناتي تملكت مالتي لازم قلعت يردهم ندحرالو نفلطلو حدا مقدن تايو حطوتات يحطو حطوتات أزيم يحطو كميا انتايا معس أبي زأمثل نقرات كالي كتصاوتو خلو ويحد ما تصاوتو خحزو خلو يحزوا يدهسسوا يقلبطوا يرئوا بمنتاي تسريحة بزح ነገር ይማራመሩ ብዝሕ ከዓ ምስ መጻወቲ ግዜ ይሕልፉ ከምኡውን ሓደ ነገር ፈቲኖም ይኣበሙ ደጋጊሞም ክሳብ ዝኽእልዎ ይፍትኑ እዚ ናይ ምምሃር ወይ ከዓ ናይ ምርዳእ ክእለቶም ይዓቢ ከም ዘሎ እዩ ዘርድኣና ምክንያቱ ተስፋ ይቆርፁን እዮም ሓደ ነገር ይርዩ ወይ ካልእ ቆልዓ ክሰርሕ ከሎ ድዮም ወይ ኣብ ትምህርቶም ድዮም ኣብ መዋእለ ህፃናት ድዮም ዝረኣይዎ ነገር ወይ ኣብ ቴሌቭዥን ክደግምዎ ይደልዩ ማለት እዩ እዚ ከዓኒ ፅቡቕ ነገር እዩ ከምኡውን እቲ ናቶም ደሎም ርእሰ ተኣማንነት እንዳዓበየ ይኸይድ ኣይፈርሑን ንምፍታን ኩሉ ግዜ ሓድሽ ነገር ንምፍታን ኣይፈርሑን ከምኡ ከዓ ፀወታ ከዓ ኣዝዮም ይፈትዉ ተፃዊቶም ኣይደኽሙን እዚ ሓደ ፅቡቕ ነገር ናይ ምምዕባል ወይ ናይ ትምህርቲ ናይ ምርዳእ ክእለቶም እንዳዓበየ ይኸይድ ከም ዘሎ እዩ ዘረድኣና ማለት እዩ ካልእ ፅንፅዋይ ሰሚዖም ድዮም ወይ ዛንታ ወይ መፅሓፍ ከነንብበሎም ከለና ፅን ኢሎም ይሰምዑ ምስ ተወድአ ከዓ ሓደ ሕቶታት ይሓቱ ወይ እውን ንሕና ክንሓቶም ከለና ይምልሱ ስለዚ ከምዚ ዝገብር ህፃን ናይ ምርዳእ ክእለቱ ወይ ናይ ምምሃር ክእለቱ እንዳዓበየ ይኸይድ ከም ዘሎ ክንፈልጥ ንኽእል ኢና ግን እንታይ ምስ ናይ ንርኢ ኢና ደኣኒ ከተሓሳስበና ደለዎ ሓደ ህፃን ሓንቲ መፃወቲ ሂብከያ ካፍታ ደለዋ ቦታ ደይንቃሳቐስ እንተኮይኑ እታ መፃወቲ ሒዝዋ ዋላ ሓንቲ ደየጋላብጣ ወይ ምስኣ ደይፃወት እንተኮይኑ እዚ ከተሓሳስበና ኣለዎ ካልእ ብብዝሒ ኣብ ሓደ ወለዲ ደየስተውልሉ ነገር ቆልዑት እቲ ንዛረቦ ይደግምዎ እቲ ወላዲ ዝዛረቦ ወይ ኣብ ከባቢኦም ደሎ ቆልዓ ዝዛረብዎ ከየጉደሎ ከም ዘላታ ይደግምዎ እሞ እቲ ወላዲ ከዓ እዚ ቆልዓ ዝፅቡቕ ኣሎ ዘረብኡ ከማነይ መሬት ኣይወድቕን ይብል እቲ ደይንርድኦ ዘለና ነገር ግን እቲ ቆልዓ ናይ ብሓቂ ብምርዳእ ዲ ዝዛረብ ደሎ ዋላ ይደግም ይደሎ ክንርዳእ ኣለና ማለት እዩ ስለዚ ነዚ ብኸመይና ንፈልጦ ሕቶ ብምሕታት ሕቶ ሓቲትናዮም ብናይ ገዛእ ርእሶም ቃላት ክምልሹ እንድሕር ፈቲኖም ይርድኦም ኣሎ ማለት እዩ ሓቲትናዮም እቲ ንሕና ዝበልናዮ ቃላት ይደግምዎ እንድሕር ኣለዎ ግን ኣብ ምልክት ሕቶ ክነእትዎ ኣለና ስለዚ ቆልዓ ካብ ቆልዓ ይፈላለ እዩ ኩሉ ቆልዓ ሓደ ይኮነን ቆልዑት ከነወዳድሮም የብልናን በቲ ዝገብርዎ ነገር ከዓ ኩሉ ግዜ ከነመጉሶም ኣለና ንፉዕ ዝወደይ ንፍዕቲ ዛጓለይ መዓልታዊ ብተደጋጋሚ መጎስና ክንገልፀሎም ወይ ከነመጉሶም ኣለና ዝኾነ ነገር ሓደ ነገራት ከምዚ ዝጠቐስናዮም ምስ ንርኢ ከዓኒ ምስ መምሃራኖም ወይ ምስ ናይ ቆልዓ ሓኪም እቲ ዝተዓዘብናዮ ነገር ብግልፂ ከምዝን ዝተዓዚበ ኢልና ንዘራረብ ስለዚ ቆልዑት ብንእሽቶኦም ከለዉ እቲ ናይ ምምሃር ክእለቶም ናይ ምስትውዓል ክእለቶም ንኽዓቢ ዝሕግዞም ብዙሕ ሓገዛት ኣሎ ከም ተራፒ ዝኣመሰለ እንድሕር ተዛሪብና ከዓ እቲ ሓገዝ ብዶክተራቶም ኣቢሉ ድዩ ብመምሃራን ኣቢሉ ድዩ ክቐረበልና እዩ ማለት እዩ ናይ ሎም መዓልቲ ትምህርትና እዚኣ ነይራ ኣዝያ ከዓ የመስግነኩም